ጉጅለ ሓሙሽተ ናይ ኣሜሪካ ፕሮሰስ ተጀሚሩ ይበሃል ኣሎ መብዛሕትና ሓቅነቱ ኣጠራጢርና ክኸውን ከም ዝኽእል ርግፀኛ እየ ምክንያቱ ኣነ ብወገነይ ሓቅነቱ ኣጠራጢርኒ ነይሩ መጀመርያ ምስ ሰማዕኩ እንተኾነ ግን ኣብቲ ዝተሓበረኒ ዌብሳይት ኣትየ ምስ ረኣኽዎ ሓቅነቱ ከረጋግፅ ክኢለ ኣለኹ ስለዚ ምናልባት ነቶም ከምዚ ኸማይ ብዛዕባ እዚ ምስ ሰማዕኩም ተጠራጠርኩም ሰባት ሓቂ ምዃኑ ከረጋግፀልኩም ደስ ይብለኒ እዚ ጉጅለ ሓሙሽተ ዝግበር ናይ ኣሜሪካ ናይ ስደተኛታት ቪዛ ኣብዚ 2023 ጥሪ ዝጀመረ ኮይኑ ክልተ ፌዝ ወይ ድማ ክልተ እብረ ዘለዎ ፕሮሰስ እዩ ማለት እዩ እቲ ቀዳማይ ኣብዚ ፍርቂ ናይ መጀመርያ ዓመት ዝካየድ ባዕልኻ ንዝመረፅካዮም ዘይኮኑ ባዕሎም ንዝመረፅዎም ስደተኛታት ማች ይገብሩኻ ማለት እዩ እቲ ካልኣይ እብረ ናይዚ ፕሮሰስ ግን ካብ ፍርቂ ናይዚ ዓመት እዚ ጁን ጁላይ ገጽ ክጅምር ምዃኑ እዩ ተሓቢሩ ዘሎ ኣብዚ ካልኣይ እብረ ናይዚ ፕሮሰስ ድማ ንዝደለናዮም ባዕልና መሪፅና ፕሮሰስ ናይ ምግባር ወይ ስፖንሰር ናይ ምግባር ዕድል ክኽፈተልና እዩ ማለት እዩ ኣዝዩ ዘሐጉስ ዜና እዩ ምክንያቱ ክመፅእ እንደልዮ ፈተውትና ኣሕዋትና ቀረብትና ብዙሓት ክህልውና ከም ዝኽእሉ ርግፀኛ እየ ማለት እዩ ስለዚ ነዚ ፕሮሰስ እዚ እንታይ እዩ ነዚ ንምድላው እንታይ ይሕግዘና ክንደይ ሰባት ክንደይ ገንዘብ ከመይ ንዝብል ብዙሕ ሕቶታትን ካልእን ክምልሰልና ድኽእል ጽማቕ ትሕዝቶ ዘለዎ ቪድዮ ኣዳልየልኩም ኣለኹ ክትከታተሉኒ ብትሕትና ዝሓተኩም ሓፍትኩም ኤርትራ ወልደ ገብርኤል ሰናይ ምክትታል እምበኣርከስ ከምዚ ኣብዚ መጀመርያ ገጽ እንሪኦ ዘለና እዚ ሓድሽ ናይ ኣሜሪካ ናይ ስደተኛታት ቪዛ ብጉጅለ ሓሙሽተ ሰባት ዝካየድ ኣብ ትሕቲ ዌልካም ኮርፕስ ትበሃል ትካል ዝካየዲ ማለት እዩ እቲ ዌብሳይት ኣብ ታሕቲ ኣብ ሊንክ ክገድፈልኩም እየ www.welcomecorps.org ዝበሃል ዌብሳይት እዩ ማለት እዩ ስለዚ እቲ ቀዳማይ ገጽ ናይቲ ዌብሳይት ነዚ ይመስል ኣብ ላዕሊ ብየማን ወገን ከም ንሪኦ ዘለና ጌት ስታርትድ ወይ ኣብ ዝጀምር ዝብል ማለት እዩ ኣብኡ ብምጥዋቕ ኢሜይል ኣድረስና ጌርና ክንምዝገብ ንኽእል ኣዝዩ ጽቡቕ ዝኾነ ሓበሬታታት እውን ብግዚኡ ክበፅሐና ይኽእል ማለት እዩ ስለዚ ኣብዛ ላዕሊ ዘላ ጌት ስታርትድ ትብል ብምጥዋቕ ኢሜይል ኣድረስ ናይ እቲና ክንምዝገብ ነቲ ዝመፅእ ዘሎ ናይዚ ፍርቂ ናይዚ ዓመት እዚ ዝጅምር ባዕልና መሪፅና ክነምፅኦም እንኽእል ስደተኛታት ዕድል ንወሃበሉ ድማ ሓበሬታ ክበፅሐና ይኽእል ማለት እዩ እምበኣርከስ እዚ ብጉጅለ ሓሙሽተ ሰባት ክካየድ ተፈቒዱ ዘሎ ናይ ኣሜሪካ ናይ ስደተኛታት ቪዛ ካብ ኣሜሪካ ወፃኢ ኣብ ዝኾነ ዓለም ዝርከቡ ከም ስደተኛታት ዝተመዝገቡ ቤተሰብና ፈለጥትናን ፈተውትናን ክነምፃሉ ንኽእል ፕሮሰስ እዩ ማለት እዩ ቀፂልና ንሪኦ እዞም ሓሙሽተ ሰባት ምስተዳለና ማለት እዩ ናይ ድሕረ ባይታ ምፅራይ ወይ ባክግራውንድ ቼክ ክንገብር ንግደድ ማለት እዩ $15 ብምኽፋል ነብሲ ወከፍና ባክግራውንድ ቼክ ጌርና ምስ ሓለፍና ኢና ከነምፅእ ንኽእል ማለት እዩ ብድሕሪ እዚ ሓደ ትሬኒንግ ወይ ስልጠና ብዌልካም ኮርፕስ ይወሃበና ካብ ሓሙሽተና ሓደ ሰብ ጥራዩ ነዚ ስልጠና ወይ ትሬኒንግ ክወስዶ ዘድሊ ሓሙሽተና ክንወስዶ ኣየድልየናኒ ማለት እዩ እዚ ስልጠና ብዙሕ ጠቃሚ ዝኾነ ሓበሬታታት ዘለዎ እዩ መብዛሕትኡ እኳ ከም ሕብረተሰብ ብዙሕ ሓድሽ ነገር ከይኮነና ይኽእል እዩ ምክንያቱ ከም ሕብረተሰብ ብዙሕ ሓደሽቲ ዜጋታት ክመፁና ከለው ፈተውትናን ቤተሰብናን ማለት እዩ ኣብ መዓልታዊ ሂወት እንገብሮ እንሕግዞ ብዙሕ ሓድሽ ነገራት ኮይኑ ኣነ ብግለይ ኣይረኽብኩን ግን ብዙሕ ጠቃሚ ብዙሕ ድማ ዝረሳዕናይ ወይ ክንገብሮ ዝግባአና ከዘክረና ይኽእል እዩ ስለዚ ተገዲስና ነዚ ስልጠና ድማ ክንወስዶ የተባብዕ ማለት እዩ ብዙሕ ጠቃሚ ዝኾነ ኢንፎርሜሽን ሓበሬታ ረኺበሉ ኣለኹ ማለት እዩ እዚኣ ስልጠና ሓደ ካብ ሓሙሽተና ምስ ወሰደ ብድሕሪኡ ናይ ኣፕሊኬሽን ሰፖርት ሴሽን ዝበሃል ኣሎ ኣብዚ ድማ ንሕገዘሉ እዩ ማለት እዩ ኣብ ብዙም ይኡቲ ሚቲንግ ኣብዚ ሬጅስተር ሂር ዝብል ኣብ ታሕቲ ዘሎ ብምጥዋቕ ምስ ተመዝገብና እዚ እውን ሓደ ካብቶም ሓሙሽተና ጥራይ ክገብሮ ዝኽእል እዩ ማለት እዩ ኣብቲ ሶም ዝመደብዎ ዌብሳይት ዕለትን ግዜን ርኢና ድማ ንምዝገብ ኣብኡ ድማ ብዙሕ ነቲ ምዝገባ ነቲ ኣፕሊኬሽን ዝሕግዘና ብዙሕ ሓበሬታታት ዘለዎ
support session مالتي واسو دما نقبر قتيلنا بدحر زي قتيلو زسعب نقبرو زقبقنا نقر دما welcome plan كندالو مالتيو أبزي كم تقديمه زحبركم ثم تحسوا إذا أقربلكم زلخ بزيادة أبزي ويب سايت آتيكم نزي step by step أبزي presentation دا أقربلكم زلخو نفس وكفنا تبتشع زلو ملكت اندات أوغنا مساعتنا بزح عميق زخونا حبريتاتا تقام زخونا حبريتاتا زلو إمالتيو إذا welcome plan دما كمو كما جيرنا إنا نتوم زمتو سدتناتات أبزعد مسمتو كنحجزهم تدالينا زلنا كله بعمق زبالة إن مدب نوت على جزء مالتي بدحريو عبت تحت دما ناي إذا خنجبرو إلنا قالنا أتوزلنا نجارات كنجبرو ويكم زبا كنا مالو نفرم مالتي بدحر زي بزعباتنا جنزب زملكات مالتي وجنزب موزع نجمر اتجنزب كل تشحن 375 نحد سدتنا مالتي أب حموشتخا كل تشحن 375 توات نفس وكف كايكونن مالتي سلازي إذا كل تشحن 375 بتقصري توم كنمصኦም نمدب زلنا سدتنياتات إنا نربحو نابنت 3 سدتنياتات كنمص اندحر وسينا كل تشحن 375 بسلسته مسربحنايو شو عتشحن 125 يمص ازي اتي مينيمم ويت زتحته كنريو زغبانا كندالو زغبانا ገንዘቢ مالتي ككمتي كبابيون كمتي مخبار نايت زلنايو ከተማ ድማ كوسخ يخلي مالتي كمتي تحبيرو زلو እዚ ድማ ነቶም ስደተኛታት مسمص ናይ ገዛ خراي ንንብረት ኣብጅቦኦም ዝሕዝዎ ገንዘብን ካልእ ብዙሕ መሳለጢታትን ዝኸውን ሓገዝ እዩ እዚ ሓገዝ ን3 ወርሒ ወይ 9 መዓልታት እዮም ኢሎሞ ዘለው ካብኡ ندحر نايزوم حموشت جوجلة حلفنا تايكونن مالتيو سلازي أبتن ناي مجمّر 3 ورحي ننجبر لهم حجز كخون زخ الجنزبي مالتيو مسبالو جن كمتي عبت حد سلطناتاتون زرعخو تمرت زوسدكو اتو مسبالو ناي منجست حاجزاتون قلطيفنا كان ملكتلهم كم زغبانا ونطقيسوم አለው ناي منجستاوي حاجزات مالتيو كم ناي ገንዘብ ناي مغبي ناي حكمنان ካልእን مالتيو ስለዚህ ዝዋፃ ገንዘብ ስነተን ናይ መጀመርያ ብውሕዱ ወርሒ ክሳዕ 3 ወርሒ ዘለዋ ንኽንሕግዞም ማለት እዩ سلازي بتوسخ دما بزحي خنمصኦም نخእል سبونسر كنجبروم نخእል ليميت ايجبرونا لو ገንዘብና ወይ ዓቅምና ክሳዕ ዘፍቀዶ ማለት እዩ እቲ ገንዘብ ድማ በብዙሕ ዓይነት መልክዕ ክዋፃእ ከም ዝኽእል ጎፋንድሚ ከፊትካ ይኹን ክሕግዛ ዝኽእላት ካላት ወይ ናይ ግሊ ናህና ፐርሰናል ገንዘቡን ብምጥቃም ክኸውን ከም ዝኽእል ብዙሕ ጽቡቕ ዝኾነ ሓበሬታታት ኣብዚ ናይ ፋንድ ሬይዚንግ አቲናውን ብዙ ሓበሬታ ክንረክብ ንኽእል ኢና ብዕሙቕ ዝበለ ማለት እዩ ኣብ መወዳእታ እዚ ኩሉ በብ ሓደ ስቴፕ ባይ ስቴፕ ከርእየኩም ዝፀናሕኩ ተጠንቂቕና ጽቡቕ ጌርና መሊእና ኣዳሊና ነቲ ኣፕሊኬሽን ክንምዝገብ ክንዳሎ ንኽእል ኢና ማለት እዩ ኣብዚ ጠቂሶምኩም ዘለው ካብ 45 ክሳብ 1 ሰዓት ካብ 45 ደቂቕ ክሳብ 1 ሰዓት ክወስድ ይኽእል ኢሎም ኣለው ስለዚ أبزي apply here زبل أتينا نت application submit نجبره مالتي سلازي بحصر زبالة ثم كم تقدم مزحبركوا بزعباز ناي جوجل حموشته زجبر ناي أمريكا process نزي مثل نيرو توساخي حتوتات كلوكم يخيليو سلازي مزخون حتون رئيتون أب تحتي أب كومنت كتصحفوا لي دما هزخاخركم يفتو كماد لاينتو حدش حبريتا دحزه وين حتوتاتكم زملس كالق فيديو كدالو دما كفتني مالتيو سلازي اذا حبريتا زي اقداس خوينو دحر رخيبكمو نخالقوت كبصح دما شير بمግባር ክትተሓባበሩ بتحتنا حتىكم بحجن زوصو خالق فيديوتات يكون حبريتا زحزه presentation كتقلطيفكم كترخبو دما سبسكرايب كتجبرو نابزا حداش يوتيوب شانلي دقيقة بتحتنا حتىكم سلتخطاتلكمني عزيز مسكنكم عبتجبرو ناي بيتسبكم فتوتكم ناي فيزا مسلات بروسس صبوا عدلي مني لكم يغني لي